ኣብዚኣ ቪድዮ ኣብ ኤክሰል ከመይ ጌርና ኣታዊታትና ወይ ወፃኢታትና ዶኩሜንት ጌርና ወይ መዝጊብና ክንድምሮ ንኽእል ክንሪኦ ኢና ማለት እዩ። ከም ኣብነት ኣነ ኣብዚ ናይ ንኣብነት ወርሓዊ ወፃኢታተይ ናተይ ብትኽክል ዘይኮነ ወርሓዊ ወፃኢታት ክወስድ እየ ንኣብነት ክኾነና ማለት እዩ። ኤክስፐንስስ ወፃኢታት፣ ደሓን ቀዳማይ ሰሙን ዊክ 1 ክሳብ ናይ ወርሒ ስለ ዝኾነ ኣርባዕተ ሰሙን ክኾና ማለት እዩ። ክሳብ ዊክ 4 ጌርና ኣለና። ካብኡ ሽዑ ንመግቢ፣ ገዛ ክራይ፣ ፍላት ሬት፣ ናይ ስፖርት ናይ ጅም ንበሎ ደሓን፣ ከምኡውን ናይ ክዳውንት፣ ናይ ማይ፣ ናይ ኤሌክትሪክ፣ ናይ ኤሌክትሪክ፣ ናይ ቴሌፎን፣ ናይ ቲቪ፣ ካልእ እንታይ ኣሎ? ሓን ምስ ኣዕሩኽትና ንሻሂ ንሰትዮ ከዓ ምስ ፍሬንድስ ኢልና ክንገብሮ ኢና ማለት እዩ። ቀዳማይ ሰሙን ንኣብነት ንበሎ ናይ መግብኻ 98.34 ሳንቲም ኣውፂእና ኣለና። ናይ ገዛ ክራይ 500፣ ናይ ስፖርት 30 ቅርሺ፣ ናይ ክዳን 270፣ ናይ ማይ 20 ቅርሺ፣ ናይ ኤሌክትሪክ 37 ንበሎ፣ ናይ ቴሌፎን 20 ቅርሺ፣ ናይ ቲቪ 17፣ ምስ ኣዕሩኽትና ሻሂ ዝሰተናዮ ከዓ ንበሎ 67 ቅርሺ ኣውፂእና ማለት እዩ። ካልኣይ ሰሙን ክኸውን ከሎ ናይ መግቢ 67፣ ናይ ገዛ ክራይ 0፣ ናይ ስፖርት 0፣ 0 ክንፅሕፎ ንኽእል ወይ ካብኡ ከሎ ክንገድፎ ንኽእል ማለት እዩ። ናይ ክዳን መሊሰ 230፣ በዚሑ ኣሎ፣ 230፣ 34 ቅርሺ ውፅኤ። ናይ ማይ 0 ክገድፎ እየ። ናይ ኤሌክትሪክ 0፣ ምክንያቱ ወርሓዊ ስለ ዝኽፈል። ናይ ቲቪ ናይ ኩሉ 0 ገይረ፣ ናይ ፍሬንድስ ከዓ 37 ቅርሺ ክፅሕፎ እየ። ሳልሳይ ሰሙን ናይ መግቢ 54፣ ናይ ገዛ ክራይ 0፣ ናይ ስፖርት 0፣ ናይ ክዳን 89 ቅርሺ ንበሎ፣ ካልእ 0 0 ኮይኑ ምስ ኣዕሩኽትና ዝወፀናዮ ከዓ 76 ቅርሺ። ኣብዚ ከ ንመፅእ ናይ መግቢ 93 ንበሎ፣ ናይ ገዛ ክራይ 0፣ ናይ ክዳውንቲ 0 ዋላ ንበሎ፣ ናይ ማይ 0፣ ምስ ኣዕሩኽትና ዝወፀናዮ ከዓ 104 ቅርሺ ንበሎ ማለት እዩ። እዚ ሕጂ ከመይ ጌርና ሳም ናቱ ሰሙናዊ ክንሪኦ ንኽእል ወይ ከዓ ድምር ናቱ ኣብዚ ንፀቅጥ ሰሌክት ንገብሮ፣ እዚ ክንድምሮ ዝደለና ሰሌክት ምስ ገበርናዮ ናብዚኣ ናይ ምድማር ምልክት ዘላ ኣብዚኣ ወገን ማለት እዩ፣ ናብኣ ንኸይድ። ንዓ ምስ ፀቐጥናያ ኣብኣ ከላ ድምር ተምፀልና። ናይ ሰሙን ናይዛ ካልኣይቲ ሰሙን ከዓ ከምኡ ንገብር። እዛ ናይ ምድማር ምስ ፀቐጥናያ ኣብኡ ከላ ተምፀልና ወይ ከዓ ከምዛ ዘርኣ ኣብዛ ታሕቲ ፀቒጥና ክስታይ ክንገብራ ንኽእል ማለት እዩ። ኣብዚ ታሕቲ ሰሌክት ጌርና እዚኣ ሕጂ ምድማር ድምር ስለ ዝኾነ ቶታል ስለ ዝኾነ እዚኣ ኣብዚ ጌርና ናብዚ ተናዊሕናያ ናይዚአን ኩለን ደድምረን ንታሕቲ ውሪዳ ተርእየና ማለት እዩ።